ስንክልና ኣእምሮ እምበር ስንክልና ኣካላትሲ ስንክልና ኣይኮነን ዝብል ኣበሃህላ ኣብ ሕብረተሰብና ኣሎ። ክቡራት ተኸታተልትና፣ ነዚ ኣብነት ዝኾነና ኢና እምበኣር ሎሚ ኣብ መደብ ቆላሕታ ኣብ ከተማ ዓሰብ ናይ ዘጓነፈና ትሕዝቶ ክነቕርበልኩም። ኮለል ከይበልና ናብቲ መደብ ከብለኩም። ሓመድ ኑር ሑሴን መሓመድ እዩ ዝበሃል። ነባሪ ዓሰብ እዩ። ኣብ ዞባ ደቡብ ንኡስ ዞባ ሰንዓፈ ጉርጉር ኣብ ዝበሃል ዓዲ እዩ ተወሊዱ። ትምህርቱ እውን ኣብ ዘርኢ ሞሲ ኣብ ዝበሃል ከባቢ ቤት ትምህርቲ ፎርቶ ካዱርና፣ ቤት ትምህርቲ እምባስያስ ጀሚሩ ክሳብ ሻድሻይ ክፍሊ ኸኣ ኣብ ሰንዓፈ ቀጺሉ። ሓመድ ኑር ወዲ 14 ዓመት ምስ ኣኸለ ናብ ሜዳ ክጽንበር እዩ ወሲኑ ኣብ 1986። ይኹን ደኣ እምበር ንእሽቶ ብምንባሩ ናብ ስድራኡ ክምለስ ተገይሩ። ስርዓት ደርግ ገፊፉ ከም ኦፕሬተር ኣሰሊፉ ናብ ወፍሪ ኣብ ዝተላእኾ ኣብ 1990 ምስ ምሉእ ዕጥቁ ናብ ህዝባዊ ግንባር ተጸንቢሩ። ኣብ ኣሃዱ ስለያን ጸጥታን 72 ተመዲቡ ሃገራዊ ግቡእ ኣብ ምፍጻም ተኸቲቱ። ሓንሳብን ንሓዋሩን ኣብ ዝተሰምየ መጥቃዕቲ ግንባር ደቀምሓረ ፈሪሱ ኣስመራ እውን ሓራ ኮነት። ኣብዚ ሰዓት እዚ እምበኣር ሓመድ ኑር ንብረቶም ኣብ ዝወጋገኑሉ ዝነበሩ ሰዓት መሪታ ብዝጸንሐት ቦምባ የማነይቲ ኢዱ ዝተመንጠለ። ኣብ ካልእ ክፋል ኣካላቱ ኸኣ ፈኮስቲ እስክንጆታት ወሪድዎ። ሕጂ ነቲኣ ንዓ ፈቲሐ ነቲኣ ፊውዝ ክኸፍት ክብል ኦሪጂኖ ጽኒሓ ኣጋጣሚ ስታይ ኮይና፣ ሙሂም ኣብ ኢደይ ስታይ ምስ ኮነት ሕጂ ናብ ሰብ ከይትወድቕ ክትብል ከምዚኣ ገይረ ሓፍ ኣቢለ ስታይ ምስ ኣበልኩ ኣብኣ ከላ ከይዳ። ሒዝካያ ኢኻ ነርካ ቢታ? እወ፣ ሒዘያ ነይረ። ንፈትሓ ነርናስ ኣብኡ እታ ሽቦ ስታይ ኮይና ሓሊፋ ሹሽ ኢላ ድምፂ ትገብር እያ። ሕጂ ድምፂ ገይራ ኩሉ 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 ገለ ኢለ መጨረሻ ብኢደይ ሒዘ ኣብኣ ከላ። ካብ ክትድርብያ እናበልካ? እወ። እወ። ሓመድ ኑር ክሳብ 1995 ኣብ ኣሃዱ እዩ ነይሩ። ድሕሪ ብወግዒ ምጥያሱ ኣብ ናይ መንግስቲ ስራሕ ሕግን ስርዓትን ክሳብ 2002 ሰሪሑ። ኣብዚ ዓመተ ምህረት እዚ ወርሒ 3 ሓዳር መስሪቱ። ንዝመስረቶ ሓዳር ደኣ ብኸመይ ይምራሕ? እንዳ ሻሂ ብዛ ዞባ ሒዘ ነይረ። እታ ሻሂ በዓልቲ ቤተይ ክሽነ ሒዛ፣ ኣነ ኸዓ ኮኮ ኣቶ ወለንኬል ኣብርሃ ናይ ዞባ ኣመሓዳሪ ነይሩ ሽዑ ኣብዚ እዋን እዚ፣ ጽቡቕ ከይደ ኣብኣ። ኣብኣ ጽቡቕ እንዳሰራሕኩ ከለኹ ሕጂ ኮማዊ ቤት ፍርዲ ኸዓ ምርጫ ተገይሩ ብ2003። ኣብዚ ኮማዊ ቤት ፍርዲ ዓሰቡይ ከም ዳኛ መሪጾምኒ። ቆልዑ እንዳወሰኽና ከይድና፣ ክልተ ዝነበሩ ሰለስተ ኮይኖም ኣርባዕተ። ሕጂ እቶም ቆልዑ እንዳወሰኽካ ምኻድ፣ እንደገና ኣነ ቤት ጽሕፈት ኣብቲ ኮማዊ ቤት ፍርዲ ምዃነይ እቲ ስራሕ ክኸይድ ኣይከኣለን። በዓል ሙሳ ረብዓ ዳሕራይ ተቐይሩ ሙሳ ረብዓ ነይሩ። ብዝኾነ ድሕሪኡ እቲ ሻሂ ቤት ገዲፍናዮ፣ ኣብታ ናይ ኮማዊ ቤት ፍርዲ ስራሕ ነይረ። ካብኡ እንደገና እንዳ ስጋ ጀሚረ፣ እታ ኮማዊ ቤት ፍርዲ 2008 ገዲፈያ ማለት እዩ። ካልኦት ብካልኦት ተተኪእና ምስ ገደፍናያ፣ እንዳ ስጋ ኢለ ጀሚረ፣ እንተረኣኹ ዘየዋፅእ ስታይ ኮይኑ። ብነብሱ ሓኹተ እዩ። ናብራኡ ንምምሕያሽ ዘይፈተኖ የለን። ናብ ወዮቲ ኣብ 1992 ምስ ዝሰንከለት ኢዱ ዝተላመዶ ምሕምባስን ህይወት ባሕርን ምግፋፍ ዓሳን ናብራኡ ክቕይር እዩ ወሲኑ። ኣብ ናይ ባሕሪ ህይወት መጀመርያ፣ ዋዕ፣ ጀለብ ከ ዘይገብር ኢለ፣ ጀለብ፣ እዛ ንእሽተይ ጀለብ እየ ሒዘ ይኸይድ ነይረ፣ ጀለብ ይገብር፣ ይረክብ ነይረ። ልምሂም ኣብኣ ውዒለ ይመጽእ ነይረ። ዳሕራይ እንዳ 25 ኣብዚ ዝረኣኹሞ ቦታ እንዳ 25 ነይሮም። ለይቲ ይኣቱ፣ ምሸት ይኣቱ፣ ቀትሪ ይገርሞም ነይሩ። ሓደ ዓካ ዝብልዎ ኣዛዚ ቦጦሎኒ ነይሩ። ስማዕ ኢሉኒ፣ ኣጋይሽ ኣለውኒ ጽባሕ እሞ እዛ ነት እዚኣ ዘርግሓለይ፣ ነጋሽ ትኸውን ገለ ብለኒ፣ ጸገም የለን ይብሎ። ምሸት እታ ነት ናቶም ሒዘያ ይኸይድ፣ ይዝርግሓ፣ ንጽብሒቱ ዓሳ ይርከቡ፣ ይህቦም ማለት እዩ። ምስ ሃብክዎ፣ ቅድሚ ኢሉ ከዓ መፂኡ ስማዕ ይብለኒ ክሓልፍ ከለኹ፣ ንዓስከ ኢሉኒ ጸዊዑኒ፣ እዛ ኔት ናትና ናይ ብዙሓት እያ፣ ንዓኻ ግን ንደቅኻ ትጠቕመካ እያ ስርሓላ ኢሉኒ። ንሱ እታ ኔት ምስ ሃበኒ በታ ኔት ጀሚረ እያ እታ ስራሕ። ሕጂ ድሕሪኡ ክረኽበሉ ጀሚረ፣ እንዳሸጥኩ እቲ ኔት ዝረኸብኩዎ እንዳሸጥኩ ጀሊበ እንዳወሰኽኩሉ ብኸምኣ መነባብሮይ ደቀይ ምምሕዳር ብኸምኣ ጀሚረ እያ ማለት እዩ። ናብራኡ እናተመሓየሸ ምስ ከደ፣ ንፉዕ ኣማኻሪ ረኺቡ። ሓገዝ ካብ ሓይሊ ባሕሪ ሓቲቱ። ብኡ መሰረት ከኣ ቅልጡፍ ፍታሕ ረኺቡ። ጃልባን ሰኪዔትን ከኣ ወኒኑ። ምግፋፍ ዓሳ ከም ቀንዲ ስርሑ ወሲዱ፣ ናይ 10 ደቁ ብርግኣት ክመርሕ በቒዑ ኣሎ። ከመይ መሊሕካዮ እቲ ናይ ጃልባ ምዝዋር? ናይ ጃልባ ይገርመካ፣ ሓደ ኣነ ኣልሓምዱሊላህ ድፍረት ደሓን እዩ። ብዙሕ ስታይ ዝረኣኽዎ ከዓ ቀልጢፈ የብል። ሕጂ ሓደ ናኹዳ ሂበዮ፣ ንዕይል ዝበሃል ቦታ ወሲድዋ ነይሩ። ኣብኡ ከይዳ ኣይትሰርሕን እያ ገለ ኢሉ ብኡ ኮፍ ኣቢልዋ። ብናይ ባኒ መኪና ገይረ ብኡ ከይደ። ዋ፣ ጃልባ ትሰርሕ የላን፣ ተስርሕዋ ኣለኹም፣ ሕጂ ጃልባ እያ ኣነ ክወስዳ እየ፣ ምለሰኒ ኢለዮ። እምቧእ፣ ሕራይ ኢሉኒ፣ እቲ ናኹዳ እንዳመለሰኒ፣ ሕጂ ካብ ዕዩል ንዓሰብ እንዳመጻእኩ ኣትሕዘኒ ኢለዮ ነቲ ኣውቲስታ ዝነበረ፣ ነቲ ዝመርሓ ዝነበረ። ሕጂ ዋ ንፋስ ነይሩ፣ በዚኣ ከምዚኣ፣ ንጸጋም ከምዚኣ፣ ከምዚኣ ዝብለኒ። ኣልሙሂም ሓያል ሕጂ መጽኤ፣ ኣብ ካልእ ግዜ ሕጂ ብዘይ ዓሽጉና ንሱ ንገዝኡ ከይዱ። ኣነን ታፌ ባርን ተሪፍና ማለት እዩ። እንዳ ሓምሳ ነይሩ ሓደ ሓመድ ዓሊ ዝበሃል ምሳይ መጃልብተይ ኣብኡ ዝውዕል ነበረ። ሓመድ ዓሊ ጀልባ ረኺብና፣ ጀልባ ሕጂ ምስ በልኮ፣ ንሱ ኸዓ ዓብዪ ለውጢ ከምዚ ስታይ ምስ ተሓጒሱ ሕራይ ገለ ኢሉኒ። ንኸይድ። ሞተር ምትሳእ ርእየ ኣለኹ፣ የተስኣ። ንቕድሚት ይኸይድ ኣለኹ ኢለ ናይ ድሕሪት ማርሽ ይኣቱ። ንድሕሪት፣ ኣታ ኣጥፋእኻ፣ ኣጥፋእኻ፣ እንደገና ነጥፋ እታ ሞተር። ዳሕራይ ኣብዚ መጽኤ፣ ኣኸ ከመይ እያ እታ ናይ ቅድሚት ማርሽ ፋሎ፣ ናይ ቅድሚት ከመይ ጌርካ ገለ ኢለ፣ ብዙ ተወኪሰዮም ንሰባት፣ ከምዚ ከምዚ ኢሎምኒ። ከምኣ ፈቲነያ። ብድሕሪኡ እቲኦም ዝኽእሉ ሰባት ምስኦም ሓደ ከም ባሕረኛ ሕጂ ባሕሪ ከይደ ኖር ዝብሎ፣ ኖር ቦካልያ ዝብሎ ከይደ ክንገፍፍ ቀኒና ንሃብቲ ዓሳ ሂብናዮም። ካብኡ እኒኦ በቃ መሊኸያ። ድሕሪኡ እንዳመሓየሽክዎ መፅአ፣ ሕጂ ፅቡቕ ስታይ መፅአ ማለት እዩ። ንባሕሪ ክትወፍር ዓሳ ክትገፍፍ ኣብ እትምድበሉ፣ ንሞተር ዝኸውን ቀለብ ነዳዲ፣ ማይ፣ ፊኖ፣ ሩዝ ወይ ፓስታ፣ ቀጠፍ ሻሂ፣ ሽኮር ዝኣመሰለ ስንቂ ክትማላእ ግድን እዩ። እኹል ናይ ዓበይትን ንኣሽቱን ዓሳ ዝሕዝ ሰኪዔት ክህሉ ኣለዎ። ሓመድ ኑር እምበኣር ስንቁ እኳ ብግቡእ ዝማላእ እንተኾነ፣ ክሳብ ሕጂ እታ 12 ዓመት ኣቑጺራ ዘላ 100 ሜትሮ ዝንውሓታ ሰኪዔት ጥራይ እያ ዘላቶ። ኣሪጋቶ እውን ኣላ። ጃልባኡ እውን 4 ኩንታል ጥራይ እያ ትጽዕን። ክትገፍፍ ኣብ ዝመደብካሉ፣ ሕጂ ዕለታዊ ዲኻ ትኸይድ ዘላ? እንታይ እንታይ ሒዝካ ትኸይድ? ንኽንደይ መዓልታት ኢኻ ትኸይድ? ንቐረባ ንኽልተ ሰለስተ መዓልቲ ዲኻ ትኸይድ? ንሰሙን ዲኻ? ከመይ እስከ ዝሓ- እወ፣ ሕጂ እቲ መጀመርያ ዝነበረ ገመድን ጽፍርን ሒዝካ እያ። ገመድን ጽፍርን ሒዝካ ሰዓት 5፣ ሰዓት 4 ከይድካ፣ ንሓንሳብ ሰዓት 5 ኮይንካ ነዚኣ ኮፍ ኢልካ ኢኻ ትብላ። ንዓ ዝረኸብካዮም ቀልጢፎም ይኸዱልካ። ብድሕሪኡ ግን ዝኔት ምስ ጀመርኩ፣ ንኣብነት ን15 መዓልቲ ትኸይድ፣ ን10 መዓልቲ ትኸይድ። በረድ ክሳብ ዝምልኣልካ፣ ክሳብ ዝውድኣልካ፣ ብድላይካ ደሴት ከይድካ፣ በረድ ክሳብ ዘይተወደአ ትገፍፍ ትቕኒ። መጨረሻ እታ ተላጃኻ እንድሕር መሊእኻ ወይ ከዓ ዓሳ እንድሕር ስኢንካ፣ በረድ እንድሕር ወዲእኻ ከዓ ትምለስ። እንጂ፣ ከምኣ እንዳገበርኩ ካብ ሃብቲ ዓሳ እየ ወፍር ነይረ። ኣብ መጨረሻ እቲ ሃብቲ ዓሳ ምኻድ ብዙሓት ጀላቡ ስለ ዝኾና፣ እቲ ቦታ ከዓ ኣነ ኣብዚ እየ ለሚደዮ ብጀለብ፣ ገመድ ይብትኸካ፣ ዝርእየልካ ኣይትረክብን። ከምኡታት ስለ ዝኾነ ንመጨረሻ፣ ሕጂ ከመስግኖ ዝደሊ ንኮሎኔል ወዲ ኪዳነ፣ ንስኻ እኳ ብስንኩል ብሓደ ኢድካ ክሰርሕ እየ እንዳበልካሲ፣ ኣነ ከምዘይ ኣትየ ድላ ደቀይ ከድረላ እየ ይኽእል እየ ትብላ ቦታ፣ ኣጆኻ፣ ንሕና ነዚ ዘይንኸውን ኣይኮናን፣ ኣጆኻ ኢሉኒ። ካብኣ ከምዛ ዝረኣኻያ እታ ጀልባ ኣብኣ ይገብራ፣ ካብኣ ይወፍር። እንድሕሪ በረድ ኣልዩኒ ርሒቐ ይኸይድ፣ ባሕረኛ ሕጀ ይኸይድ። ኣብኣ እንድሕሪ ኮይና ግን ምስ ደቀይ ይወፍር። እቶም ቆልዑ ትምህርቲ ብዘይብሎ እዋን ከይደ ከምዛ ሕጂ ዝደርበኽዋ ንጽብሒታ ተረኸበት ኣምጺኤ ኣብዛ ከተማ ከዓ ብሽግለታ ኣምጺኤ ኣብዚኣ ቀልጢፈ ሸይጠ ገዛ ይመጽእ፣ ኣዕሪፈ ገዛ ይውዕል። መሓመድ ኑር ሑሴን ህይወት ባሕሪ መሊኽዎ እዩ። ወፍሪ ኸኣ ንውሕ ዝበለ መዓልታት እዩ ዝወስድ። ክሳብ ክልተ ሰለስተ ሰሙን ኣብ ባሕሪ ይገብር። ሕጂ ናይ ግድን ኣይኮንካን ክትመልኦ። በረድ ሒዝካ ትኸይድ። ከይድካ እቲ በረድ ክሳብ ዝውዳእ ኮሊልካ ዓሳ ዝሰኣነሉ እዋናት ኣሎ። በረድ ሒዝካ ከይድካ ከዓ ብሓንቲ ለይቲ ክልተ ለይቲ ከዓ ዝመልኣልካ እዋናት ኣሎ። ሕጂ እቲ ቀንዲ ናትና ሕፅረት እንታይ እዩ? ኣብ መሳርሒ፣ ኣብ ኔት፣ ኣብቲ ባሕሪ ኣለዎም። ዋላ እኳ ይተሓባበሩና እንተኾኑ፣ ሕጂ እታ ዝረኣኻያ ካልኣይቲ ሞተር ካብ ሃብቲ ባሕሪ እዮም ሂቦምና፣ ሃብቲ ዓሳ፣ ገፈፍቲ ዓሳ ንዕዳ ዝኽፈል ማለት እዩ። እታ ሓንቲ ናተይ ሞተር እያ፣ እታ ላዕሊ፣ እታ ኣብቲ ዓባይ ዘላ ማለት እዩ። ሕጂ ከዓ እንሻላ እቲ ኔት ዕጥቂ ክገዝእ እየ እንሻላ፣ እንድሕሪ ዓቕሚ ሂቡ፣ ተኽእሎታት ሃልዩ፣ ከምኡ ሓሳብ ኣሎ። ኣንከር ክትድርቢ ከለኻ እቲ ጥልቀት ወይ እቲ ዕምቆት፣ ከመይ ትግምቶ? ወይ ሓፀርካ? እወ፣ ሕጂ እቲ ኣንከር ትግምቶ ትፈልጦ ብምንታይ እዩ? ቅድሚ ኣንከር ገመድ ኢኻ ትድርቢ ናብ ባሕሪ። እታ ገመድ ዓቐና ስለ ትፈልጣ፣ እዚ ባሕሪ እዚ 7 ባዕ እዩ ትብል፣ 10 ባዕ እዩ ትብል፣ ዘይትፈልጦ ቦታ ምስ ዝኸውን። ትኸይድ፣ ትኸይድ ናብ ነዊሕ ቦታ እንድሕር ኬድካ፣ ንኣብነት ኣብዚኣ ኔት ክትድርቢ እንድሕር ደኣ ደሊኻ፣ እዛ ቦታ እዚኣ ክንደይ ምዃና ንኽትፈልጥ እታ ገመድ ትሰድድ። ሓፂን ጌርካ ኣብታ ርእሲኣ ትሰድድ። ክንደይ ሜትሮ ከም ምዃና ኸዓ በታ ገመድ ትፈልጣ። ሕጂ እቲ ናይ ኔትን ናይ ብሮሺ፣ እቲ ኣንከርን ዘሎ ገመድ ብኣ ዓቐን ከዓ ትድርብዮ ማለት እዩ። ሕጂ ብፀገም ይብልካን። ሓሲብካ ስለ ትድርብዮ፣ ፈቲንካ ስለ ትድርብዮ። ሓደጋ ማዕበል ከጋጥም ንቡር እዩ። ንሓመድ ኑር ከ እንታይ ኮን ኣጋጢምዎ ይኸውን? ሓደ ግዜ ናይ ሎሚ ዓመት ይመስለኒ፣ እወ፣ ናይ ሎሚ ዓመት ኣርሒቕና ከይድና። ርሑቕ እዩ ነይሩ እቲ ቦታ። ዳርጋ ኣብቲ ጫፍ ናይ ናሽናል ኣከባቢ ስለ ዝነበረ፣ እንዳኸድኩ ከለኹ ሕጂ ሞተር ጠጠው ኢላ። በንዚን ከዓ ዳርጋ ውሑድ እዩ ነይሩ። ምኽንያቱ ገፊፍና ቀልጢፍና ንምለሰሉ ደሴት ስለ ዘሎ፣ ብደሴት ተተመሊስካ ጸገም የለን። ዝኾነ እታ ሞተር ተበላሽያ፣ ካርቤተር ክሓጽብ ገለ ክብል ማዕበል ወሲዱና። ኣብ መጨረሻ እታ ሞተር እውን ኣብያ፣ ካርቤተር ሓጺብና፣ ተሲኣ፣ እንደገና ጠጠው ኢላ፣ ካብኡ ጠፊእና ማለት እዩ። ጠፊእና፣ ናበይ ንኸይድ ኣለና ኣይንፈልጥን፣ እንታይ ንገብር ኣለና ኣይንፈልጥን። እተን ዝነበራ ኣብ መጨረሻ ምስ ኣዐርየ እንደገና ምስ ፈተንኩ፣ እተን ዝነበራ በንዚን እውን ወዲእናየን። ኣብ መወዳእታ፣ ንኸይድ ውዒልና ሓዲርና ንጽብሒቱ ሕጂ፣ መራኽብ መጺኤን። በዚ መርከብ ትሓልፈካ፣ በዚ ትመጽእ። ሕጂ እተን መራኽብ ስነ ኣእምሮኣዊ፣ ንስኻ ብማዕበል ኢኻ ትኸይድ ዘለኻ። ኣብ እቲ ሆቴል ዓሰብ ዘላ እንድሕር ደኣ ርኢኻያ፣ ኣብ ርእሴኻ ዘላ ኮይኑ እዩ ዝስምዓካ። ምኽንያቱ ንሰን ዓብዪ፣ ንስኻ ደቂቕ ኢኻ ዘለኻ። ኣኽር ጭንቀት ምስ መጸና፣ ኣብ ዘይተሓሰበ ሕጂ ቴንዳ ነይሩኒ። ነታ ቴንዳ ኣብታ ዝረኣኹማ ሕጂ ባንዴራ ዝሰቐልኩዋ ኦም፣ እታ ጫፍ ኣብታ ባንዴራ ሰቒለ፣ እቲኣ ውሽጣ ስታይ ገይረ ከምዚ ናይ ቴንዳ ዓይነት፣ ናይ ቴንዳ ጀላቡ ኣለዋ። ናተይ ግን ድሉው ናይ ቴንዳ ስለ ዘይብላ፣ ኣልሙሂም ንሳ ገይረ ከም ተጻል። ኣኽር ንሳ ካብቲ መራኽብ ኣውጺኣትና። እቲ ንፋስ ክሃርማ ከሎ ትንፋሕ፣ ንኸይድ። ክንደይ ሰብ ነይርኩም? ኣርባዕተ ሰብ። ክኢላታት ዲኹም ነይርኩም ናይ ምሕንባስ? ምሕንባስ ይኽእሉ እዮም፣ ግን ኣበይ ኢልካ ኢኻ ትሕንብስ? ኣብ ናሽናል ይወሲዱካ፣ ናበይ ገጽካ ትኸይድ ሓንቢስካ ትወጽኦ ኣይኮነን። ኦም ኣይትርኢ፣ ሰብ ኣይትርኢ፣ ስቕ ኢልካ ኢኻ ትኸይድ። በየን ከም ዘለኹም ኣይትፈልጡን? ኣይንፈልጥን ኢና፣ ኣይንፈልጥን ኢና። ኣብ መጨረሻ ኪድ ውዒልና ከይድ ምስ ሓደርና፣ ናብዚ ከባቢና ኤሪተል ኣብ ዘለዎ ቦታ ኣምጺኡና። ኤሪተል ንፍትን ነርና። ኤሪተል ምስ ፈተና ኣኽር ኣቢለ ኤሪተል ምስ ደወልኩ ናብ ባሕረኛታት ደዊለ፣ "ያኺ ከምዚ ጠፊእና ኣለና፣ ሞተር ተበላሽዩና" ኢለዮም። ካብዚ ጀላቡ ክልተ ሰለስተ ወዲ ኪዳነ ብወገኑ ናይ ሓይሊ ባሕሪ ደልየን። ንሕና ሕጂ ዳርጋ ሓሙሽተ መዓልቲ፣ ሽዱሽተ መዓልቲ፣ ሓሙሽተ ለይቲ በረኻ ኣብኡ ጌርኩም ኣለኹም? ኣብኡ ጌርና ኣለና። ስኢኖምና እዚኦም መይቶም ኢሎም ክሳብ ሓንሽ ገለመለ ገለ ከይዶም ደልዮምና ኣይረኸቡናን። ኣብ መጨረሻ ክንከይድ ክንከይድ ርሑቕ ስለ ተጓዓዝና ንኸይድ ውዒልና ሓዲርና፣ ውዒልና ሓዲርና፣ ውዒልና ሓዲርና ስለ ዝኾነ እታ ሽራዕ ዝገበርኩዋ ቴንዳ ከዓ እቲ ንፋስ ክሃርሞ ከሎ መሊሹ ይወስዳ። ኣኽር ካብ ሱዳን ዝወፀት ንየመን ቆሪፃ ትኸይድ ጃልባ ገጢማትና። 275 ዝሓዘት ዓባይ ጀልባ መፂኣ። ዳሕራይ ጨርቂ ውፅኢና፣ ሂ እንታይ ኮንኩም ኢሎምና፣ እምቧ፣ ያኺ ከምዚኣ ኢልና ጠፊእና ክንድዚ መዓልትና። ብዝኾነ ንሕና ከዓ ቁሩብ ምግቢ ገለ ስለ ዝነበረና ማይ ከዓ ወዳእና ነርና። እታ መዓልቲ ግን ወዲእና ነርና። ማይ 30 ሊትሮ ዝኸውን ማይ ኣብኣ ከሎ ኮፍ ኣቢሎምልና። ዳሕራይ ኣእዳውና ገለ ቀጥቀጥ ኢሉ ናይቲ ዛሕሊ ስለ ዝነበረ ምንቅስቓስ ኣካላት ተሳኢኑና ነይሩ። ነቲ ሞተር ሓፃፂቦምልና። ሓደ ካብኦም ወሪዱ ነቲ ሞተር ኣተሲኡልና ብሓንሳብ ቁሩብ ሽወያ ኺዶምና። ኣብ መጨረሻ እንደገና ምስ ኣበየ ካልኣይቲ ሞተር ሪዘርቭ ስለ ዝነበረትኒ ነታ ሪዘርቭ ቀይሮም 260 ሊትሮ በንዚን ክኣኽለና ዝኽእል በንዚን ሂቦም እቲ ኣቕጣጫ ማለት እቲ ሳይ ዘለናዮ ስለ ዘይንፈልጥ ነበርና። ብዝኾነ ሕጂ ናብ መሬት ኤርትራ 120 ሜል ተሪፍኩም ኣሎ። ሕጂ እዛ ኮምባስ ህንካ በዛ ኮምባስ ከዓ ካብ 180 ክሳብ 200 ሒዝካ እንድሕር ኸድካ መሬት ክትረክብ ትኽእሎ ኣሎ። ካብኡ እንድሕር ጠፊእኻ ግን ናብ ካልእ ገጽካ ኢኻ ትኸይድ፣ ንምስሪ ገጽካ እዩ ዝወስደካ ጸኒሑ እዚ ማዕበል ገለ ኢሎም። ዝኾነ ካብኣ በታ ንሶም ዝሃቡና ሓበሬታ እንታይ ኣስታይ ኣለና፣ ብነዳዲ ኣለና፣ ኸይድና፣ ኸይድና፣ ኸይድና ሳሮይታ ዝበሃል ጥቓ ዕዲ ዘሎ ቦታ ካብዚ ዳርጋ 300 ገለን ኪሎ ሜትር ይመስለኒ እንተዘይተጋጌ ሳሮይታ መፂእና። ኣብኡ ምሸት እዩ ነይሩ ክንኣቱ ከለና ተቐቢሎምና እቶም ሰብ ምስቲ ድኻም ገለ መለ ተቐቢሎም ጽቡቕ ተቐቢሎምና። ብዝኾነ እቲ ዘድሊ ዝኾነ ስታይ ሂቦምና፣ ክዳን ቀይሮምልና ገለ ኣብኡ ሓዲርና ብጽቡቕ ኣልዒሎምና። ካብኡ ንዓና ብመኪና ሰዶምና ንዓ ኣብኣ ገዲፈ እያ መፅአ ማለት እዩ። መፅአ ስራሕ ከዓ በዛ ንእሽተይ ጀሚረ ንዓ ከምፅእ የብል ነይረ። ሕጂ ብዝቐረባ እዋን ከይደ ኣምፅአ እየ ንዓ። ህይወት ባሕሪ ብሓደጋ ዝተኸበዮ። ሓመድ ኑር ግን ምስ ባሕሪ ክቱር ፍቕሪ ከም ዘለዎ እዩ ዝግለጽ። ኣነ ባሕሪ ብጣዕሚ እየ ዝፈትዎ። እታ መዓልቲ እንተ ኣኺላ ኣብ መሬት ኣይተርፈካን፣ ኣብ ዓራት ኣይተርፍን፣ ኣብ ባሕሪ ኣይተርፍን። እዚኣ ሕጂ ናተይ እምነት። እንድሕሪ ዕድመ ሂቡካ ግን ክትበልዕ እውን ትሰርሓሉ ስለ ትኽእል፣ ዝያዳ ኣነ እቲ ባሕሪ ግን ከም ሓጎስ ብጣዕሚ የሐጉሰኒ። እቲ ባሕሪ ምኻድ ንባዕሉ ሲ ይርከብ ኣይርከብ ኣብኡ በፂሕካ ምምፃእ ንባዕሉ እውን ከም ወልፊ። ሕጂ እዚኣ ቀረባ ስለ ዝኾነት ከላ ሎሚ ከይድን እየ ኢለ እንድሕሪ ገዛ ኣርፊደ ቀጨውጨው ይብለኒ፣ ገለ ነገር ዘጥፋእ ኮይኑ ይስምዓኒ። ብሽግለታ ገይረ ከይድ ኢለ ኣብኣ ጀሊበ እንድሕሪ መፅአ፣ እታ ምሳሐይ እንድሕሪ ምፅአ ፅቡቕ ኣዕሪፈ እየ። ህይወት ባሕሪ ከቢድ እዩ። ንፉዕ ሓምባሳይ ክትከውን ኣለካ። ትብዓት እሞ ኸዓ ዋና ክህልወካ ኣለዎ። ቴክኒካት ምሕምባስ ክትፈልጥ ኣለካ። እንተዘየለ ድራር ዓሳ ኢኻ ትኸውን። ንማዕበል ምሕምባስ ክንዲ ጎበዝ ዝኸውን ማዕበል መፂኡ ስታይ ይገብረካ። ብዝኾነ ግን ምሕምባስ ሰልካ ጠልፋዕፋዕ እንድሕር ኢልካ ክትኣቱ ከም ትኽእል፣ መሊስካ ቀልጢፍካ ክትሰቲ ከም ትኽእል ባሕሪ። ሕጂ ዝያዳ ማዕበል እንድሕር መፂኡ ልዕሊኡ ክትከውን ዘይኮንካ ሳሕልፍ ኣቢልካ ንዕኡ ክትወፅእ ክትክእል ከም ዘለካ። ሕጂ ንኣብነት ማዕበል ኣብ ርእሳ ርእሲ ይመፀካ ኣሎ፣ ትሕምብስ ኣለኻ። ሕጂ እቲ ገለ ማዕበል ሓፍ ኣቢሉ ባዕሉ ዘውርደካ ኣሎ። እዚ ንእሽተይ ማዕበል ከምዚ ሕጂ ዝረኣናዮ እንድሕር ኮይኑ ግን ተሕልፎ፣ ነታ ሓንቲ ከዓ ወፂእኻ፣ ነታ ሓንቲ ተሕልፋ፣ ነታ ሓንቲ ከዓ ወፂእኻ ትሕምብስ ማለት እዩ። ኣብቲ ኣእዳውካ ከመይ? ኣእዳውካ ሕጂ ኩሉ ግዜ ምሕምባስ እዚኣ ቀጥ ኢላ ተዘርጊሓ ከምዚ ክትብል ኣለዋ። ናብዚ ኣእጋርካ ከዓ ቀጥ ኢለን እዘን ኣፃብዕቲ እዚአን እየን ስታ ክገብራ ዝኽእላ፣ ክንቀሳቐሳ ዝኽእላ። ኣብዚኣ ከተንቀሳቕስ ኣለካ ኩሉ። ጠጠው ኢልካ ክትከይድ ከለኻ ግን ከምዚ ጌርካ እዚ ናብዚ ተብሎ፣ እዚኣ ከምዚ ናይ ብሽግለታ፣ ከምዚ ናይ ብሽግለታ ዓይነት። ግልዕት እንድሕር ኮይኑ ከዓ እዚኣ ኢኻ ከምዚ ጌርካ፣ እዚኣ ጌርካ፣ እዚኣ። እግርካ ሕጂ ከምዚ ኢኻ ትሃርማ። እዚኣ ናብዚ እንድሕር ይሃርማ ኣልየ፣ እግረይ ንታሕቲ ይሃርማ። እዚኣ ንላዕሊ የብላ። ሕጂ ምስተን ኣእዳው ኢና ሳንየን ዝኸዳ። ኣንጻር፣ እዎ። እዎ፣ ሕጂ ወይ ከዓ ከምዚ ጌርካ ቁሩብ ዕጽፍ ኣቢልካ ዘግ እንድሕር ኢልካ ከምዚኣ ኢልካ ባዕሉ እቲ ባሕሪ ሓፍ የብለካ። ጸለል የብለካ። ከምዚ ሕጂ ከይተጨነቅካ ከምዚ ጌርካ እተን ኣእዳውካ፣ ኣእጋርካ ከምዚ ጌርካ ኣእዳውካ እንድሕር ስታይ ጌርካ እቲ ነብስኻ ንዑ ኢልካ ባዕሉ ሓፍ የብለካ። ክሳብ ክንደይ ሜትሮ ክትሕምብስ ትኽእል? ዋ፣ ኣነ ድላየስ ክበጽሕ ይኽእል እየ። ሕጂ ብኸምኡ ወይ 2 ኪሎ ሜትር፣ 3? ሕጂ ሲ ስታይ እንድዩ፣ ንኣብነት ሕጂ ኣነ ክሰርሕ ከለኹ ካብታ ዝረኣኹማ እቲኣ ናይ ስጋለ ክሳብ ክሳብ ወደብ ይኸይድ እየ። እዚ ዝኸይድ ግን ብስራሕ እየ ዝኸዶ። እንዳወረድኩ እንዳደየብኩ፣ እንዳወረድኩ እንዳጠለቅኩ፣ ሕድራ ክኣሪ ከለኹ ማለት እዩ። እንዳደለኹ እየ ዝኸይድ። 5 ሜትሮ ኣይኮነን ልዕሊኡ ክኸይድ ይኽእል እየ። ኣነ ሕጂ ጸገም የብለይን ካብ ባሕሪ። ምናልባሽ እንታይ እዩ እቲ ጸገም? ኣብቲ ምሕንባስ ኣይኮነን ጸገም። ዛሕሊ ስለ ዝቕየር ንሰውነትካ ናብ በረድ ይኸውን፣ ደምካ ጠጠው ይብል። ሓደ ንሱ የጋጥመካ ይኽእል፣ ነዊሕ እንድሕር ኪሎ ሜትራት ከይድካ። ካልእ ተጓዳእቲ እንስሳ ማንዲ እንተልዩ እምበር ካልእ ብጥበብ ብስታይ ኣነ ኣይጽግመንን እዩ ባሕሪ። ኣንተ ወይ ኣብቲ ባሕሪ ከለና ጠሊቕካ ኣቲኻ ነርካ። እወ፣ እወ። እንታይ ዕላማ ኢኻ ገይርካ? እወ፣ ሕጂ ንምንታይ ኢኻ ትጠልቕ? ኔት ትድርቢ፣ ተውፅእ ትፀንሕ። ንኣብነት ኔት ተውፅእ እንዳውፃእካ ዓበይቲ ዓሳ እንድሕር ደኣ ኣልዮም ነቶም ዓበይቲ ብገመድ ኢኻ ትኣስሮም። ምስቲ ኔት ኣሰኒኻ ብገመድ ኣሲርካ ኢኻ ተስሒብካ ተውፅኦም። ሽዑ እታ ገመድ ነቲ ኔት ሓይሊ ይኾኖ ሓደ። ካልኣይ ኣእማን ይኹን ሓፂን እንድሕር ደኣ ሒዝዎ ወይ እቲ ኔት ክትበትኮ ኣለካ ብሞተር ኣበጊስካ፣ ወይ ከዓ ደሓን እንተኾይኑ ኣብ ናይ 7 8 ሜትሮ እንተኾይኑ ከዓ ኣቲኻ ንዓኣ ከተውፅኣ ኣለካ። ሓመድ ኑር ናብራኡ ዘመሓድረሉ ዘሎ ስራሕ ምግፋፍ ዓሳ ናብ ደቁ እውን ኣውሪስዎስ ክሕግዝዎ እውን በቒዖም ኣለዉ። ህይወት እዛ ስድራ እምበኣር ሓመድ ኑር ብዘንቀዶ ተስፋ ዝመልኦ ኒሕ ተመሓይሹ ናብ ዝሰፍሐ መደባት እዩ ዝመጣጠር ዘሎ። ረቢ እንድሕር ደኣ ኢልዎ ኣነ እዚ ናይ ባሕሪ ስራሕ ከዕብዮ ይደሊ። ሓደ እንድሕር ረቢ ሂቡኒ ኣብ ዓሰብ ናይ ዓሳ መሸጢ፣ ናይ ዓሳ ተሰሪሐ ብበረድ ተብለ እቲ መሸጥን እንደገና ኣብኡ ከለኻ ከዓ ከም ንእሽተይ ስታይ ኮይና ኣብሲልካ ትሸጠሉ ዓሳ ከምኣ ክፍትን እየ። ካልእ ከዓ ቀፃሊ ብኡ በቲ ዓሳ ክዓቢ ይደሊ። እንዳዓበየ እንድሕር ከይዱ ከዓ ካልእ እውን ዝሓስቦ ኣለኒ፣ ኣብኡ የብፅሓና።